ገፊሕ መሬት ኤረትራ፣ ጎላጉል ዝንጅሮ ናይ እትዋ ስፍራ፣ ኣደ ብዙሓት ብሄራት ለምለም ፍርያት፣ ተኸዊልኪ ጸኒሕኪ ንዓመታት። ባርካ ሰፊሕ መሬት ኤረትራ፣ ጎላጉል ዝንጅሮ ናይ እትዋ ስፍራ፣ ኣደ ብዙሓት ብሄራት ለምለም ፍርያት፣ ተኸዊልኪ። ሰላም ዝኸበርኩም ተኸታተልትና፣ እዚ ሩሩን ፋሩሩን ዝተባህለ መደብ እዩ። ሩሩን ፋሩሩን ማለት ከኣ ብቋንቋ ትግርኛ ርሑቕን ቀረባን ማለት እዩ። ኣብ ናይ ሎሚ ሩሩን ፋሩሩን መደብና ብዛዕባ ከተማ ቁርደት ሒደት ክንብለኩም ኢና። ኣቑርደት ሰፊሕ ባህልን ታሪኽን ዘለዋ ከተማ እያ። ንሎሚ ካብቲ ሰፊሕ ዛንታ ብሕፍንቲ ክነርእየኩም ኢና። ምስ ሓደ ስነ ጥበባዊ ነካይዶ ዕላል እውን ክህልወና እዩ። ሰናይ ምክትታል። ኣቑርደት ቅድሚ ናይ ከተማ ቅርጺ ምሓዛን ሰብ ክሰፍራ ምጅማሩን መውዓሊ ጥሪትን ደንበ ጓሶትን እያ ነይራ። ኣቑርደት ማለት ብቋንቋ ትግረ ብዙሓት ቁርዲድ ማለት እዩ። እቲ ቦታ ንዝነበርዎ ብዙሕ ቁርዲድ ንምግላጽ እዮም ከኣ ነቲ ስም ተጠቒሞም። እዛ ኣብ ጎኒ ሩባ ባርካ ተደኲና ትርከብ ከተማ ኣቑርደት፣ ጥንታዊት ርእሰ ከተማ ናይ ባርካ ኮይና፣ ንብዙሕ ዕቑድ ኣገልጊላ እያ። መገዲ ባቡር ኤርትራ ዝበጽሓ ናይ መወዳእታ ከተማ እውን እያ። ነዛ ከተማ ዘማዕርግዋ ጽቡቓት ህንጻታት ኣለዉ። ሓንቲ ካብኣተን ኣብ 1963 ዝተሰርሐት መስጊድ እያ። መስጊድ ጃምዕ ኣልከቢር ኣብ ኤርትራ ካብ ዘለዋ መሳጊድ ብዕቤታ ኣብ ካልኣይ ደረጃ ትስራዕ። ካቴድራላዊት ቤተ ክርስቲያን ካቶሊክ ከምኡ እውን ምምሕዳር እተን ብጽባቐአን ዝድነቓ ህንጻታት እየን። እዛ ናይ ሎሚ ቤት ጽሕፈት ምምሕዳር ንኡስ ዞባ ኣቑርደት ኣብ እዋን መግዛእቲ ጥልያን እውን ምምሕዳር ናይቲ ገዛኢ ስርዓት ኮይና ኣገልጊላ እያ። ኣብዛ ከተማ ሽሽታ፣ ካምቦ ነበ፣ ሓድሽ ዓዲ፣ ገዛ ጎቦ፣ ሕለት ሓበሽ፣ ሕለት ሱዳን፣ ሕለት ቅጫ፣ ሕለት ቀሰብ፣ ዓይዲን ዝበሃላ ገዛውቲ ኣለዋ። ዝበዝሐ ህዝቢ እዚ ከባቢ ከኣ ብመጓሰን ሕርሻን እዩ ዝነብር። ኣቑርደት ከኣ ሰፊሕ ዕዳጋ ዝካየደላ ከተማ እያ። ከተማ ኣቑርደት ብሕርሻ ዝሰልጠነ ጀራዲንን ዝተኸበት ኮይና፣ ቀንዲ ትልለየሉ ፍርያት ከኣ ባናናን ዓካትን እዩ። ብዘይካዚ ርግኦ ናይዛ ከተማ እውን ብጣዕምን ትሕዝትኡን ተዘካሪ እዩ። ኣብ ጋሽ ባርካ ዝውቱር ዝኾነ ናይ ቡን ኣገባብ ኣሎ። እዚ ኸኣ ኣብ በረኻ ጓሶት ወይ ሓረስቶት ብዘለዎም ሒደት ንብረት ተጠቒሞም ዘዳለውዎ ወግዒ ቡን እዩ። ጣዕሙ ፍሉይ ምዃኑ ኩሉ ሰብ ዝሰማማዕ እዩ። ክቡራት ተኸታተልትና፣ ሕጂ ኣብ ሩባ ባርካ ኢና ንርከብ ዘለና። ምስ ስነ ጥበባዊ መሓመድ ኣድም ሼጋ ነዕልል ኢና፣ ናይ በረኻ ቡን ከኣ ክንሰቲ ኢና። መሓመድ ኣድም ሼጋ ዝያዳ እኳ ኣብ ቤት ምንዓርሽ ትብል ፊልም ንፈልጦ እንተኾንና፣ ካልእ ብዙሓት ናይ ቴሌቪዥን ተኸታታልን ናይ መድረኽ ድራማን እውን ሰሪሑ እዩ። ሓጺር ዕላል ምስ ስነ ጥበባዊ ሼጋ ክትከታተሉ ንዕድመኩም። ሼጋ፣ መጀመርያ ነዛ ጥዕምቲ ቡን ዘስተኻኒ ብጣዕሚ እየ ዘመስግነካ ካብ ልቢ። ሽክረን። ጥዕምቲ ቡን ኣስቲኻኒ። እወ፣ ግን ናይ በረኻ ጀበና ጥዕምቲ እንድያ። ንዓለም ክሲ ናይ ገዛ ጀበና ከይትኣቢ። ካበይ ሕጂ ናይ ገዛ? እቲ ዋልፋ በይኑ እዩ። ፍልፍላታ በይኑ እዩ። ኣራይ ሼጋ። ኣልሓልኪ ስተይ። ደሓን ተኣኽለኒ እያ። ኣኽለኒ። ንሕና ለሚድናዮ ኢና። እዚ ምስ መራ ደኺምካ፣ እዋ። እሳ ጀበና ርእስኻ ድሕር ይሕውየካ። ዕርፍካ ርእስኻ ይቀስን፣ እዋ። ስኻካ ኩሉ ፕሮግራምካ ትፈልጦ ኢኻ። እዋ፣ ብጣዕሚ። ዘንጀቢል በሊሕኪ ከይከውን፣ ንሕና ከምኡ ኢና ነበዝሕ። ጥዑም እዩ። ደሓን ኣሎ? እዋ። ደሓን ጥዑም ኣሎ። ሓደ እንድያ ጸገም የለን። ጥዑም ኣሎ፣ ብእውነት። ሼጋ፣ ንመዕለሊ ክኾነና። ኣብ ስነ ጥበብ መዓስ ኢኻ ተጸንቢርካ? መዓስ ጀሚርካ ስነ ጥበብ? ወላሂ ስነ ጥበብ ናተይሲ ኣብ ቤት ትምህርቲ ጀሚሩ እዩ። ካብ ኤሌመንታሪ፣ ወይ ካብ ኤሌመንታሪ ምስቲ ቤት ትምህርቲ ኣብኡ ጀሚረ እዩ። ደሓር ኣብ ጂነር ምስ ሓለፍና እቲ ድራማታት ናይ ቤት ትምህርቲ ቀጺልና፣ ብድሕሪኡ ኣብ ሃይ ስኩል እቲ ናይ ፌስቲቫል ተምሃሮ ካይኮን ኣብ ዞባታት ነይሩ፣ ከምኡ ቀጺልና። ኣብ ድራማ ናይ ኤክስፖ ማለት እዩ። ኤክስፖ፣ እዋ። ወይ ኣብ 2005 ነይራ፣ ብደረጃ ናይ መድረኽ። ወይ ዞባ ኣብ መድረክ ኤክስፖ ነይራ። እዋ። ኣብ ኣካ መጀመርታ ተሳቲፈ፣ እታ ናይ ፌስቲቫላት ማለት እዩ። መጀመርታ 2005? እወ፣ ኣብቲ ናይ ዞባ እየ። ብዞባ ወኪልናሲ ንኤክስፖ ኣስመራ ከይድና። ብድሕሪኡ ከ እታ፣ ኣልሙሂም እቲ ድራማታት ኣብቲ ናይ ፌስቲቫላት በዓላት፣ በዓል 1 መስከረም፣ 24 ግንቦት፣ 20 ሰኔ፣ ኣብቲ በዓላት ሰርሕና። ግድን። ኣብ ንኡስ ዞባ እቲ ናይ ቤት ትምህርቲ ኤሌመንታሪ ኣብቲ ዓዲታት ከማን ከይድና። ብድሕሪኡ ከ ኣብቲ ፊልምታት ከ ጀሚርና። ቤት ምንዓርሽ እታ ፊልም መጀመርታ። ቤት ምንዓርሽ፣ እዋ። ቤት ምንዓርሽ እኮ ኣነ ይሪኣ ከማን ነይረ፣ ንእሽተይ ነይረ ሽዑ። ትሪኣ ነይርካ ብጣዕሚ ምሽ? ጥዕምቲ ተኸታተል ፊልም እያ ግን ነይራ። ትጸልእኒ ነይርኪ ከይትኸውን። ባእሳይ ገለ ፍቕሪ ሜሳ ገለ ኢላንስ ገለ እኔ ጻርፋ ነይረ እምበር። ሕራይ ሺጋ፣ ኣብ ቤት ምንዓርሽ ብፍሉይ ካብ ዘጋጠመካ ኣሎ? እወ። ተዕልለና ዶ? ወላሂ ደሓን ገለ ከልዕለኪ መስሓቂ ኮነና። ወይ ደሓን መስሓቂ ኮነና። ሓንቲ ኣብቲ ናይ ኣብቲ ስራሕ ከለና፣ እወ። ሓንቲ ዘጋጠመተና፣ እቲ ናይ ንብረት ናይቲ ባህሊ ሲ ኩሉ ነይሩ ምሳይ። ኣረ። ኣየናይ? ካራ ነይራ፣ እቲ ናይ ባህሊ ማለት እዩ። እወ፣ እቲ ኩሉ ካራ ምሳኻ ነይሩ። ነይራ፣ እዚ ኮናት፣ እዚ ብትሪ ኣሎ፣ ገለ ኣሎ ኩሉ። እወ። ሕጂ መሳርሕና ቁሩብ ንባኣስ ነርና መሳርሒ። እወ። ሕጂ ኣብታ ሩባ ወሪድናሲ፣ ንስኻ ክትጎዪ ኢኻ፣ ንሶም ከ ድሕርካ ክጎዪ ገለ ኢሎም። እወ። ሕጂ ኣነ ኣብቲ ርእሰይሲ ብውሽጢ ኣይተቐበላን ነይሩ። እንታይ ክጎየካ ሳልሕ? እወ፣ ክጎየኒሲ ንሱ፣ ኣነ ክጎይሲ ኣይተቐበለን ቶታል። ደሓር ኣብቲ መስራሕ መጺናሲ እታ ስራሕ ምስ መጸት፣ ያላ ጎይ ኢሎም። ኣይጎይን፣ ይምጻእ ጥራይ እምበር፣ ሰብኣይ ንሰብኣይ ይጋጥም እምበር፣ ከመይ ገይረ ክጎይ? ከመይ ገይረ ክጎይ? ኣይጎይን ኢለ። ዋ፣ እታ ኮንካ፣ እዚ እኳ ስራሕ እዩ። እዚ ዳይሬክተር ከ መሓመድ ሓሰናይ ነይሩ። ተኾንካ ከምኡ ኢልካ። መራ ንፉዕ ንሱ ኸ መራ የተባብዓኒ ነይሩ። ኣብ ኩሉ ጽቡቕ እዩ። ብፍላይ ከኣ ኣነ ንእሽተይ ነይረ ሽዑ፣ ተምሃራይ ነይረ። እወ፣ ሽዑ ንእሽተይ ነይረ። እወ፣ ስለዚ ኣብቲ ፊልም ከ መጀመርታ እዩ። ኣሃ፣ መጀመርታ ኸ ነይሩ ሽዑ? እታ ፊልም ቤት ምንዓርሽ እሳ እወ፣ መጀመርታ እያ። መጀመርታ ኸ ነይሩ ሽዑ። ወላ፣ ሕጂ ምስቲ ምንኣስን ገለ የተባብዓና። ምስ ዕጥቀይ ከለኹ እወ፣ ኣይጎይን ሕጂ እዩ። ኣይጎይን። ኣታ እንታይ እዚ እኳ ፊልም እዩ። ኣነ ከ ላ፣ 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 በስ ይምጻእ ጥራይ። መጺና ተጋጢምና ሰብኣይ ዝኸውን ይወስደ። እሞ ሽዑ ኸ ኣብ መወዳእታ ኸ? እዋ፣ ብድሕሪያ ኣልሙሂም፣ ሰሙን ጌርና ኣብ ካሊእ ከይዱ ደሓን እዩ፣ ኣብ ካሊእ ኣራሲዖምና፣ ካሊእ መዓልቲ እቲ ንብረት ኩሉ ኣራጊፎም፣ ሎሚ ስራሕ ይብልካን ኢልና ኣራጊፍና፣ ደሓር ኣብቲ ሩባ ምስቶም መንእሰያት ገለ ኣምጺና ተኣኪብና፣ ኩልና ብሓባር ከምዚ ንጎይ ገይሮምና። ኣባቃ ምስ ጅምዓተይ ከ እንታይ በጻሕና? ወሲዶም ኣብኣ ከለዉ? ኣብኣ ከለዉ ወሲዶምና። ደሓን ብኣይ ይዛረቡለኒ። እዚኣሲ መራ ወላ ኣብኣ ሒዞምሲ ከ እንታይ ኮንካ ከምኡ ትብል ስራሕ እንዲ ገለ እዋ። እቲ ስራሕ እዩ፣ ግን እቲ ርእስካ ድሕሪ ኣይተቐበልን። ሕጂ ክትሓስቦ ከለኻ ኸ? ተኾይኑ ከምኡ ኢለ ዶ ትብል? ወላሂ፣ ወይ ኣብኡ ክትብል ትኽእል፣ ግን ሓንሳብ ካብቲ ባህሊ ምስ ተመለስካ ኸኣ፣ ወላ ሕጂ እውን ኣይተቐበልኩዎን። ግን ከም መስራሕ ፊልምሲ እዋ፣ ኖርማል እዩ። እሱ ስራሕ እዩ፣ ወይ እሱ ኣብ ኖርማል ፊልም እዩ። ኣብቲ ናይ ብሓቂ ግን፣ እዋ፣ ሓቂ። ወይ ኣብቲ ናይ ሓቂ መሲሉና፣ ሽዑ እዋ። ስለዚ ቆልዓ ነይረ። ከምዚ ኣጋጢሙና ይብለኪ። ሸጋ። መወዳእትኡ ሽዑ ድሕሪ ክንደይ ተሳኢልካ ማለት እታ ስእሊ? በቃ፣ ድሕሪ ሰሙን እያ ተረሲዐያ እኳ፣ ረሲዕኒ እኳ። እቲ ዳይሬክተር መረ ንፉዕ እንዲ ኣሕመድ ሰና ረሲዕኒ፣ ዋላ እቲ ሸካ ነይሩ፣ ኣሕመድ ኑር ከ ነይሩ። እዚ ሼክ ነይሩ ናትና ንሱ ከ፣ ምስቲ ናይ ኑር ኣልዕልም ድና ንበኣስ ነይርና። ሕጂ መሳርሒ እኳ እዩ። ንዓ፣ ኣነ ንሳ የፍቅራ ነይረ፣ ንሳ ኸ ንዑ ተፍቅሮ ስለ ዝነበረ ክርክር ነይርና። እንታይ እሞ ሓይሊ ድዩ? ከመይ ጌርካ? ንሳ ድያ ኣፍቀረተካሲ ከመይ ጌርካ ንስኻ ብሓይሊ ይብላ ኣብቲ ቤት ትምህርቲ ሲ ተማሃራ ነይረ እንድያ። ኣታ መሳ ፍቕሪ፣ እንታይ ዳ ዘይትገድፎም ኣብ መንጎኦም ትኣቱ፣ እንታይ ኣለካ? ዋ፣ ብዙሕ ከ፣ ብዙሕ የጋጥመና ነይሩ። ድሕሪ ሰሙን ግን ተሳኢልካ? መደብ ተረሲዕና፣ ብሓባር ኢና። በይነይ በይንኻ ዝነበረሲ፣ ኣይጎየኻን በቃ፣ ላ፣ ላ፣ ኣይገበርካያን። ወላ ሕጂ ኣብ ቴሌግራም ድያ ትመጽእ ቀዳማይ ዘሎ። ከማ ብሓንሳእ ንጎይ፣ ከማ እያ ብሓንሳእ ንጎይናሲ። እታ ሓንቲ ኣብታ ሩባ ማይ መሊኣ ነይራ እኳ። እታ ሩባ ማይ በርካ እንድያ ማይ መሊኣ ነይራ። ኣጋጣሚ እታ ስእሊ ኣብ ማእከል ምስ በጽሐት ኣጥፊእዋ እቲ ሳላ ይፍታየ ሙሳሩን እዩ። ይስእላ ነይሩ። ኖ፣ ኖ፣ እቲ ማይ ነይሩ። ሕጂ ንሕና እንዳጓየና ብብትሪ ሃሪምኒ እቲ ሳልሕ ድርብለ። ሕጂ እታ ብትሪ ናቱ፣ በታ ብትሪ ከማልሳ ክልቲኣን ተሓባሊከን ኣብታ ሩባ መሊቐን ብኣገረን ከይዱ። እዛ ክትስኣል ነይርዋ ሓሊፋ እኳ። ሕጂ ካላስ እሞ እንታይ ደሓን ኢና። በዚኣ ጌርና ወዲእና ማለት እዩ። ሕጂ ብሰዓት እዚ ከምኡ ዓይነት ስራሕ ትሰርሕ ንሃሉ እሞ ንበል። ከምኡ ምገበርካ ዶ? ከምቲ ሽዑ ዝገበርካዮ ንእሽተይ ከለኻ? ወላ ሕጂ እቲ ኩሉ ተረዲና እንዲና። እቲ ስራሕሲ ርዱእ እዩ። ኣብቲ ናይ ፊልሚ ፍሉጥ እዩ፣ ፊልሚ እዩ። ኣብቲ ናይ ብሓቂ ከዓ ናይ ኣብቲ ናይ ባህሊ ወይ ኣብቲ ናይ ሓቂ ከዓ ሓቂ እዩ። ግን ኣብ እስ እንታይ ይመስል? ወላ ሕጂ እውን ኣብ ገሊኦም ሲ ኣብታ ፊልሚ ሲ ወላ ኣብቲ ገጠረት ኣብቲ ከተማ እቲ ሰብ ሓደ ኣይኮነ እቲ ርድኢት ናቱ። ወላ ገሊኦም ሲ ወላ ብሓቂ ከማን ክወስዳ ኣይክእሉ። ወላ ሕጂ እውን ከማን ኣብ ገለ ፍሉይ ማለት እዩ። ግን ሕጂ ሲ ኩሉ ሰብ ተፈሊጡ ኖርማል እዩ። ትሃድም ትኽእል፣ ክትህድሙ ትኽእል፣ ከም ካራክተር ናትካ። እዚ እቲ ካራክተር እዩ ዝውስኖ። እወ፣ ሕጂ ደሓን እዩ ብዝኾነ ለሚድናዮ ኢና። ካብ ሕጂ ኣይሃድምን እየ ትብል ኢኻ ማለት እዩ። እቲ ምህዳም ንባዕሉ ኣብታ ከተሃድም ዘይኮነትንሲ፣ ዋላ ኣብታ ኣፍካ ከማን ምህዳም፣ እታ ኣፍ ከማን ኣይቀበላን እዩ። እወ፣ ኖ፣ ኖ፣ ኣብቲ ፊልም፣ ኣብቲ ሙቪ። ወይ ኣብታ ፊልም ከምዚኣ እቲ ካራክተር እዩ ዝመርሓካ። እዚ ኸና ሕጂ ከምዚ እንዳዓለልክናሲ እንዳ ሃደምኮሲ፣ ኖርማል ወሰድክያ ነርኪ? እንድሕር እቲ ካራክተር ከምኡ ኮይኑ ዶ? እወ። ግን ሓንሳብ ወጻረፍክለይ። ሃዳሚ ኢልኪ ከጻርፊ። ሕራይ ሼጋ፣ ጥዑም ዕላል ኣዕሊልካና፣ ጥዑም ቡን ከኣ ኣስቲኻና። ሽኩራን ራሄል። የቐንየልና። ኣብ ኣስመራ ምስ መጻኻ ከኣ ኣነ ፕሮሚስ ግድን ቡን ከስትየካ እየ ብገዛ። ኣብሽር፣ ኣብሽር፣ ሽኩራን። ናይ ገዛ ትፈቱ ዲኻ? እወ፣ ኩሉ ለሚድና፣ ኣብ በረኻ ለሚድና፣ ኣብ ገዛኻ። ኣብ ገዛ ለሚድና። ናይ ገዛ ኸኣ እዚ ናይ በረኻ እንድዩ፣ ናይ ገዛ ኸኣ። ናይ ገዛ ከስትየካ። ጸገም የለን። ናይ ገዛ ናትኪ እያ። እወ፣ ናተይ። እወ፣ እታ ናይ በረኻ ናተይ ኮይና ምሽ? ናይ ገዛ ኸኣ ናትኪ እያ። በቃ። እወ፣ ባዕለይ ቆልየ ከስትየካ እየ። ሽኩራን ራሄል። የቐንየልና ንዓኺ ከማን።